قبل بوزو فكرك ودي زوم تشعت نجارات يقبر يفكرك يزبل قال بوزو حسب كبلي خيلي قبل بوزو فكرك ودقن بغلط تراي كونن زغلصلكي اكايدو يز نغركي حدا سب كدوللكي مالخت خلقلكي هي بكبكي خيلي ግን እዚ በይኑ ናይ ፍቅር መረጋገጽ ይኮነን ካብዚኦም ዝተፈለዩ ማዓት ናይ ፍቅር መረጋገጽታት ኣለዉ እቲ ሓቀኛ ፍቅር ዝረአ ግን ኣብቶም ንኣሽቱ ነገራት እዩ ኣብ ግዜ ሓጎስ ክትራይ ዘይኮነስ ኣብ ግዜ ሓዘን እውን ይረአ እዩ ኣብ ዝደኸም ኩሉ ግዜ ጥራይ ዘይኮነስ ኣብ ጽቡቕ ኩነታት ኣብ ዘሎ ኩሉ ግዜ እውን ይረአ እዩ ስለዚ ኣብዚ ቪድዮ ካብ ልቡ ዘፍቅረክ ወዲ ዝገብሮም ሸዓተ ዘይተለመዱ ወሰንቲ ባህርያት ክንርኢ ኢና እዚ ቪድዮ ንደቂ ኣንስትዮ ጥራይ ዘይኮነስ ንደቂ ተባዕትዮ እውን እንታይ ክትገብሩ ከም ዘለኩም እትመሃሩሉ ቪድዮ እዩ እቲ ናይዚ ቪድዮ ወሳኒ ክፋል እቲ ናይ መወዳእታ ክፋል ስለ ዝኾነ ክሳብ መወዳእታ ተኸታተሉ ቀዳማይ ብዛዕባ ንኣሽቱ ነገራት ይዝክር ካብ ልቡ ዘፍቅረክ ወዲ ኩሉ ተዛረብየ ነገር ክዝክር ኣይግደድን ግን ድማ እቶም ንዓኺ ትርጉም ዘለዎም ነገራት ኣይርስዖምን ሓደ ግዜ ኣብ መንጎ ዕላል ዝነገርክዮ ነገር ድሕሪ ወርሒ ክዝክሮ ይኽእል እዩ ትፈትውዮ መግቢ ክኸውን ይኽእል ወይ ዘይትፈትውዮ ካልእ ነገር ትፈርሕዮ ነገር ወይ ሓደ ንዓኺ ፍሉይ ተዘክሮ ዘለዎ ወዘተ ክዝክር ይኽእል ምክንያቱ ንሱ ንቓላት ክጥራይ ኣይሰምዕን ሓሳባትኪ ብደንቢ ይዳመፆምን ይርድኦምን ስለ ዝኾነ እዩ እዚ ድማ ዓቢ ነገር እዩ ሰብ ካብ ልቡ እንተተገዲሱ ንኣሽቱ ነገራት እውን ኣብ ኣእምሮኡ ዓብዪ ቦታ ይሕዙ እዮም ካልኣይ ኣብ ሂወቱ ፍሉይ ቦታ ይህበኪ ሓቀኛ ኣፍቃሪ ማለት 24 ሰዓት ምሳኺ ምህላው ኣይኮነን ንሱ ስራሕ ኣለዎ ዕላማ ኣለዎ ሓላፍነት ኣለዎ ግን ኣብ መንጎ እዚ ኩሉ ንዓኺ ዝኸውን ግዜ ይስእንን ኩሉ ግዜ የብለይን ዝብል ምክንያት ኣይፈጥርን እንተነኣሰ ድሕንነትክ ንምፍላጥ ይድውለልክ እዩ እዚ ቀሊል ይመስል ይኸውን ግን ኣብ ፍቕሪ እቲ ቀሊል ነገር እዩ ብዙሕ ግዜ ዓብዪ ትርጉም ዘለዎ ሓደ ሰብ ንዓኺ ግዜ እንተሂብኪ ኣብ ሂወቱ ዓብዪ ቦታ ኣለክ ማለት እዩ ሳልሳይ ክብርኺ ይሕሉ እዚ ልዕሊ ፍቕሪ እዩ ኣብ ቅድሚ መሓዝቱ ንዓኺ ንምሽምቓቕ ድኽመትከ ይዛረብን ኣብዘይ የለኸሉ ግዜ እውን ብዛዕባኺ ብኽብሪ እዩ ዝዛረብ ኣብ ሓበራዊ ዕላል እንተተሓቲቱ እውን ውልቃዊ ምስጢርኪ ከም መዘናግዒ ኣይጥቀመሉን ምክንያቱ ንሱ ንዝምድናኹም ከም ተራ ነገር ኣይኮነን ዝርዮ ኣብ ዝኾነ ይኹን እዋን ከዓ ክብርኺ ይሕሉ እዩ ራብዓይ ኣብ ግዜ ባእሱ እውን ዶብ ኣይሓልፍን ሓቀኛ ናይ ሰብ ባህሪ ኣብ ግዜ ሕርቃን እዩ ዝግለጽ ምስ ተቆጥዐ እንታይ እዩ ዝገብር ክጎድእኹ ዝኽእሉ ቃላት ኣይዛረብን ምክንያቱ ዶብ ኣለዎ ኣብ ትባእሱሉ እዋን ሕጂ ተቆጢዐ ኣለኹ ቁሩብ ክረጋጋእ ይድልየ ኢሉ ክርሕቕ ይኽእል እዚ ድኽመት ኣይኮነን ንርእሱ ንምቁፅጻር ዝገብሮ ሜላ እዩ ኣብዚ እዋን እዚ ከምቲ ትደልዮ ክኾነልኪ እንተደሊኺ ንስኹ እውን ተረድእዮ ሓምሻይ ንዕቤትኪ ኣብ ጎኒ ክጠጠው ይብል እዚ ነገር እዚ ብብዙሓት ሰባት ኣይረአን እቲ ካብ ልቡ ዘፍቅረክ ወዲ ንልውጥኺ ኣብ ጎኒ ክጠጠው ይብል እዩ እንተተማሂርኪ ይቀንዕን እንተተዓዊትኪ ይሕጎስ እንተሰሪሕኺ ኣይጠዓስን እንተዓብይኺ ንዕቤትኪ ይድግፍ እምበር ክዕንቅፍ ኣይደልን ኣብ ፍቕሪ እዚ እቲ ኣገዳሲ ነገር እዩ ምክንያቱ ፍቕሪ ማለት ንሰብ ትሕቲኻ ክኸውን ምግባር ኣይኮነን ኣብ ጎኒ ደው ኢልካ ክዓቢ ምሕጋዝ እዩ ሻድሻይ ሓጎስኪ ከም ሓጎስ ይቆፅሮ ኣብ እዋን ሓዘንክን ኣብ እዋን ሓጎስክን ቀዲሙ ዝርከብ ንሱ እዩ ምክንያቱ ካባኸ ዘቐድሞ ነገር ስለዘየለ ቀዳምነቱ ንስኺ ኢኺ ኣብ ሓጎስኪ ይሕጎስ ንዓወትኪ ዝያዳ ይጠግህ ኣብ ሓዘንኪ ኣብ ጎንኺ ኮይኑ ጥንካረ ይኾነኪ ከም ኩርዓት እምበር ከም ሓደ መወዳደሪ ወይ መደራደሪ ጥራቕ ኣይኮነን ርእይኪ ከምቲ ንሱ ዝኾነልክኻ ክትኮነሉ ይደሊ ፍቕሪ እቲ ዝበለፀ ከስቡ እዚ እዩ ሻውዓይ ኣብ ዝደኸም ኩሉ እዋን ኣይፈርደልክን ኩሉ ግዜ ሓያል ክትኮነ ይትኽእልን ሓደ መዓልቲ ክትደኽሚ ክትሓዝኒ ካብ ሓሊፉ እውን ርእሰ ምትእምማን ክትስእኒ ትኽእሊ እቲ ካብ ልቡ ዘፍቅረክ ሰብ ኣብቲ ግዜ ተየብለፀልክን እዩ ኣብ ክንድኡ እቲ ግዜ ክሓልፍ እዩ ኣነ ድማ ኣብ ጎኒ ክለኹ ክብለክ ይኽእል እዚ እዩ ሓቀኛ ኣፍቃሪ ማለት ሻምናይ ኣብ ልዕሊኡ እምነት ከለውክ ይገብር ብዛዕባኡ ክትሓስቢ ከለኺ ትጨነቕ ትኾኒ ሓሳብኩ ኩሉ ሎሚ እንተኾይኑ ዘይደወለ ስለምንታይ ዘይመለሰለይ ምናልባት ሓደ መዓልቲ ዶ ክገድፈኒ ይኸውን ኣብ መንጎና ዳኣ ካልእ ሰብ ከይኣትወና ዝብል እንተኾይኑ እቲ ዝምድና ንልብኻ ካብ ዝህቦ ሰላም ንላዕሊ ጭንቀት እዩ ዝፈጥረልኪ እመንዮ ንእምነትክ ከዓ ብሕልንኡ ይተኣመን እቲ ዘፍቅረክ ሰብ ፍጹም ክኸውን ኣይኽእልን ግን ብተደጋጋሚ ድሕንነት ክስማዓኪ ይፅዕር እዩ ምስኡን ከለኺ ርእስኻ ክትሕልው እምበር ንሱ ከይገድፈኪ ኣይትጨነቒ ታሽዓይ ንስኺ ባዕልኺ ኮይንኪ ክትነብሪ ይፈቅድ
እዚ እቲ ዝበለጸን ዛዕብን ምልክት እዩ። እቲ ኸብልቡ ዘፍቅረኪ ሰብ እታ ንስኻ ክትኮኒ ትደልያ ሰብ ክትኮኒ ኣይገብረክን እዩ። ክሕግዘኪ ጥራይ ዝኽእል ምናልባት እታ ንስኻ ክትኮኒ እያ ትደሊ ሰብ ክኸውን ኣይደልን ዝኸውን ኢልኪ ክትሰርሕዮ እትደሊ ነገር ኣይትቕይርን። ንኸዓግብ ኢልኪ ድሌታትኪ ኣይተቋረፅን። ንኸይገድፈኪ ኢልኪ ክብሪ ከይተውርድን። ንሱ ዘፍቅረከ እንተኾይኑ ከምቲ ዘለኺ እየ ዝቕበለኪ። ምኽንያቱ ሓቀኛ ፍቕሪ ንስኺ ከምቲ ኣነ ዝደልያ ክትኮኒ እየ ዝደሊ ኢሉ ኣየጨንቐክን። ንስኺ ኮይንኪ ንሱ ኣብ ጎንኺ ክኸውን እየ ዝደሊ። ብሓፈሽኡ ካብ ልቢ ዘፍቅረኪ ወዲ ንምፍላጥ ኩሉ ግዜ ንቓላቱ ጥራይ ዘይኮነስ ተግባራቱ ኣስተውዕሊ። ኣካይድኡ ተመልከቲ። ንኣሽቱ ነገራት ከም ዘዝክር ኣስተውዕሊ። ግዜ ሂበኪ ምዃኑ ኣረጋግፂ። ክብርኺ ከም ዝሕሉ ኣረጋግፂ። ኣብ ቁጥዐ ግዜ ደብ ከም ዘይሓልፍ ርግፀኛ ኩኒ። ዕቤትኪ ዝድግፍ ምዃኑ ርግፀኛ ኩኒ። ብዓወትኪ ዝሕጎስ ምዃኑ ኣስተውዕሊ። ኣብ ግዜ ሓጎስን ሓዘንን ኣብ ጎንኺ ደው ዝብል ምዃኑ ርግፀኛ ኩኒ። ባዕልኺ ክትኮኒ ከም ዝሕግዘኪ ካብ ኩነታቱ ተዓዘቢ። እዚኦም ኩሎም ነገራት እንተገይሩ እዚ ሓቀኛ ፍቃሪ እዩ። ብተግባርን ስነ ምግባርን ዝተሃንጸ እዩ። እቲ ዝያዳ ኣገዳሲ ነገር ግን እቲ ዝበለጸ ፍቕሪ ንነብስኻ ክትርስዕ ዘይኮነስ ነብስኻ ከተኽብርን ክትፈልጥን ዘተባብዕን ዝሕግዝን እዩ። እዚ ሓቀኛ ፍቃሪ ማለት። ኣብ ቀጻሊ ሓደ ወዲ ንዓኺ እንዳፈተወኪ ክርሕቐኪ ዝኽእለሎም 7 ምኽንያታት ክንርኢ ኢና። ክሳብ ሽዑ ሰሰና እዩ።